إيلون ماسك زبل سم كتسمع خلقا مجمرتانا بأمرخا زمت جنزب كون كم زخور رديو مخنياتو نسحاب تام تراي زي كونه اب تاريخ ود سبب عالمنا اتزحاب تمسب سلازخونه إيلون ماسك زلو متن جنزب ازي بزح بمخانو لنفس وكفه بعالم زلو سبب ب$50 تزهبو نيرون جينا بمليونات زقصر دولار مترفو انتاي سلاز جبري جن معرخ اند زحاب تام كون كيلو نزبل حتى لومي تاريخ هوتو بمفلات مرسخون رغبو نخيل نخون بزحات سبات عرام سلازخونه وي بولص حساب سلازلو وي هبتان كون كيلي باليوم جنا اتحكي عرام سلازخونه وي بولص حسابات سلازلو طراي يكونن مغنياتو بمليونات زقصور سبات ابرتيعم يسرحيهم بمليونات زقصور خالوت سبات ون بولص حسابات الومي جناخ بليونيرات هيكونن امودا نإيلون ماسك فولي زغبرو انتايو معرخ اند زحابتام نخون ابز حج زلو درجه هيوت نخبصح زوصنو وسانتات زوصدوم سغمتات ابز زانتا زخن العلومينا از زانتا زغن بزعبا ገንዘብ ጥራይ ዘይኮነ نتقبرو نجار بزعبا مفكر بتبب بزعبا مسرحن كبت ريسكتات بزعبا موسادن زقلت زان تاونيو حدا نشتو منسي كمي جيرو كاب دبوب افريقيا تبقيسو املا عالم زفلت صلاو خون كم زخاله كم بعل تسلا سبيس اكس زعمسلات كالاتون عالم كمي كم زغير اخن رينا از زانتا بزعبا ايلن كاب غزي هصانو تخسابتي نمصا زلو عبيت علاماتات انتاي كم زمسل ززونتو خوينو كل نجار كم زكال نختحسب من الباتون عبي نختحلم زدرخ كازانتاي سلازي كسام مودات امسانا صنح قدمي جنا بزي channel حدش تكون سبسكرايب جبر نزا فيديو دما لايك هبا ابوتا كومنت دما ابي هاجر كوين كاتكاتلالنا لخصحف إيلون ماسك 28 سنه 1971 اب دبوب افريقيا ابتا صبقت جنكا نولقاو عبيتا صقاميت نبرت كتما بروتوريا يتوليدو اديو موديلن كشانيت مغبن كتكون كلا ابو دما مهندس نبره كلتنا اشت حوار دما لوو إيلون ماسك كاب غزين سنته تحيزو ازي تماراماري نجارات كمي كم سرحو خفلت كتر دليت سلاز نبرو حتتات محتات يفوتو نبره من بابون ازي يفوتو نبره سلازي بقطر خند زغبهال زي كلو ازيوم بزحت ناي سنفلطاتن لب ولدن بزعبا كمبيوتراتن بزعبا ناي نجارات هنصت وي مسرت زغلصو مصحفتي انبيبولو ابو مرو حدش عالمن حدث تقولتاتن محساب وي مسال يفوتو نبره إيلن يشتغلوا بكمبيوترات ازي قدس كوانت نبرغن ابشعو كمبيوترات كنا امت اتتاوس لزنبرا ابزخونه غزاوي مسزخونه سب يركباي نبران نسو دما از حصرت كي عغتو نخمهار العل هنتينت نبرو سلازون حنت كمبيوتر كمي غرا بروجرام كم تقبر بولق خمهار كاله بروجرام مالت نحنت كمبيوتر بخمي نغرات كم تفصم ممرحتات كم مهاب مالتيو مسو استفطري مسل دما نزع عود زي صبو غيرخم ولكون كفتون جمره اب تمرت ازينو فعسل زنبره وترو مسكالو تمهار يساني نبرن كقربو زدل مترف وزحات قلعو نعو يصلوون يحسدوون نبرو مبزحت يغزي نبين سلازخون دما مسكالو قلعو كاب مصوات مصحفت منباب مرص نبره اذا فلينتو نعو اصقامن بدهني نيرو حدا غزي اب عين رغمات قلعي اتون نصقامات يقلع نبره مسبو زنبرو ركبون صبو كبحال زكال عينت ركباي نبرن ابوزح نغرات استفالالي حسابات سلازنبرم وترو ايرادادون እዚ ድማ ሓደ ግዜ ኣብ ገዛ ንዝነበረ ህይወታት ጸጋሚ ይገብሮ ነበረ አቡ ኤለን ኣዝዩ ሓያል ስለ ዝነበረ ንወዱ ብዝበሎ ከኸይድ ኣዝዩ ጸቕጢ ይገብረሉ ነበረ እዚ ባህርያት እዚ ድማ ንኤለን ማስክ ወትሩ ጸቕጢ ይፈጥረሉ ነበረ ስድራ ቤቱ ንመናባብሮ ዝኸውን እኹል ሃፍቲ ነይርዎም ግና ካብኡ ዝሓለፈ ሃብታማት ከብሎም ዝኽእል ኣዝዩ ብዙሕ ገንዘብ ኣይነበሮምን እዚ ድማ ከመይ ገይሩ ዕውት ክኸውን ከም ዝኽእል ምሕሳብ ንኽጅምር ዝገበሮ ንገዛእ ርእሱ زحاشي هيوت كنبر عبيت نجارات كجبر دما بهجع داره النعبي مسكده عبدو أفريقيا أبوتا خم زي بقول ترده زيادة خم مهارولن زيادة خسر حلونا بزخ الكال استفلي بوتا خير سلازة حسب دما كابدو أفريقيا بزعبة موت أخ حسب جمرة دوب أفريقيا من أسيات أبصراويت كاتو علوم زبل جديتا وحق سلازة نبرة زقون عيل سلازة عمونه له دما أبصراويت كتسمبر عيدلين بتوسخون أبكالوت هاجرات كيدو خم مهار دليت نيروه حلمتاتون مسعب بناس انت كحسبن كفترن منتي كابدو افريقيا خوص خمزلو يفلط نيرو مهندسن مهازن كوينو نعالم كغيرا بهاغ نيرو سلازي ود 17 عامت مسكونه كابدو افريقيا وصيو ناب حداس هاجر كخيد عبي وسانه جبره اتا زمرص هاجر دما كندا نبرت
كندا نعو حدش هيوت كجمر لا زغل هاجر يا نيرا بزعبا مصايو بهانك او تحسب نيرو نحدش قياو جغننت دلو نيرو نخمهارن نخعبنون دلو نيرو بلكع نيلن كابدو افريقيا موصا موداتا ناي حدا معراف هيوتو ناي كالا حدش هيوت دما مجمرتا معرافي نيرو نابتلو مخوينو زلو مننت نمخان نابت حج بصحو زلو درجه هيوت نخبصح نزغبرو غعزه مجمرتا نيرو عالم نمقيار ناي زنبرو حلمي مع صاف دغه تخفيتو لي نيرو أمبل 17 عامتو إيلن عبي وسانة غيرو كاب دوب أفريقيا وصيو ناب كندا مسكعزه كاب سبات كساب كونتات أير كل نجار استفالي خوينو رقبو أب كندا يونيفرسيتي ممهار مسجمر كم تمهاراي متن بزح بدو سلازنبرو بورتو عاري صبيو نبره غنا نسو بتبدو خي تسعره بحبون ممهار صعر نبره بزعبا ساينس نقدن ممهار فوتو نبره سلازون نخلت عامت زاكل أب كندا خمهار صنيحو أب أمريكا غيرو تمرتو قصل دليت حدره أب بنسلفانيا يونيفرسيتي تقبلنا سلاز رخبة دما ناب أمريكا قعزة أبو دما تمرت قصله زمهارولو زنبر يونيفرسيتي أزي صبغ يونيفرسيتي نيرو إلن أزي نفعتا مهاراي سلاز نبر دما أبتي يونيفرسيتي بقطبان فيزيكس انتماهيرو كلتا دقر رخيبيو كلت يوم زصنعهم أزيم استفالالي عودتات يوم نيروم نسقن نخلوت يوم يفتوهم نبره كاب يونيفرسيتي مستمرقه PhD ممهار ناب يونيفرسيتي ستانفورد خاطو وسنة أب ستانفورد مساعته وجن وزحيت أنحن مخنياتو ناي ممهار دليت راي زي كونس نحدثت كوبانياتات زخون حسابات سلازنبرو نجارات كهانصن اب تكباركو علمنون دليت سلازنبرو PhD ناي ممهار مدو بسوريزو ناي جزارو سو كوبانيا خجمر حسبه تمرتو قاريصو زم حسابو عبي ريسك مخانو يفلط اكو انت نبرغن بحساباتو سلازتعمامن وتر حدش نجر نمفتان دلوي نيرو اذا سقمت زدما حساباتو اب تكبار نموعال دلو زخونلو مجمرتاني حدش قياوي جغننتي نيرو إلن ولا كوا خلت دغرن تنبرو تقوصيرنا سرحه نخال سب كغلغل ايدلين عبيت حسابات سلازنبرو ناي غزا رسو كومبانياتات كهانصيو زدل نيرو اتزعابي قداماي بروجكت دما زيبتو نبره نز بروجكت دما مسحو كيمبليو جميرو زيبتو كارتا ختما اب اونلاين كرز جبر سوفتوير زسرح كومبانيا نيرو ازي اب شعو غزي مالت ابتي ساعات انترنت جينا فلط زخونلو أبز نبر أوان مجرم حسابي نبره كارتا ناي حنت ختما أب كمبيوتر غيركا خرق خلو معرخ ندي برك خمس خون حسابوه سلازي تكالات من انت سبات بقولي خرقبون أب تخارتا نموصا ገንዘብ ይخفلالو نبره إلن حاون بزح ገንዘብ سلازي نبرم سيبتو نمجمار نمقصالن برتوع صعاري قبرو نبرو نوح ساعات سرحو حدا غزي كراين مخفال زخون ገንዘብ يسونن كالئ بزح صقماتن يغاطموم نيرو غنا بحسابهم يامنو سلاز نبرو أبصرهم أبرتعهم قصيلهم بس جزينا بزح زخود تكالات أبتناي أونلاين كارتا خوص ودليت حكحدرو سلازي جمرو بولك زيبتو ببنشت صبقاتا وغركب جمره سلازي صبقنا سرحه ገንዘብ يوهل النبره دحريو أبشحن ساعات من 9 كومباك زبحال عبي كوبانيا نزيبتو ببزح ገንዘብ سلازي عدوغو إلن مليونر كونه زد مانعو عبي عوت نيرو غنا خفتنوم زدل خالوت حسابات سلازي نبرو أويك وارصن سلازون بونبو x.com زبحال حدش كوبانيا جمره x.com مالت ناي اونلاين بانك سبات بإيميل ገንዘብ كخفللو عدل زهب كوبانيا ينيرو إذا مالت سبات كمبيوترهم طراي غيرهم بأونلاين حدحدهم ገንዘብ كلا آخو يخولو نيرم مالتيو إزوون أبت غزيتي أزيو مجرم حدش حساب نبره ولاكا x.com كم صبقن مجرم من حساب انت نبره اتقنكو كوبانيا غناي نبرن كونفينيت زبحال كالو كوبانيا وانت ماساسال نغير يغبر نيريو سلازي كلتيوم x.com كونفينيتن كحوسو بموسان حدا كوبانيا هانصو اذا حدش كوبانيا دما بايبال تبهله بايبال ازيو قليلن قلطفن سلازنبره اب حصير غزي ازيو تفتاو خونه بزحات سبات دما حساب حجي بأونلاين كفليتن مفصام ገንዘብ ንምልአኽን ንምቕባልን ይጥቀሙሉ ኣለዉ ኣብ 2002 እቲ ዓብይ ናይ ኦንላይን መሸጣ ኩባንያ ኢቤይ ንፔይፓል ብኣዝዩ ብዙሕ ገንዘብ ዓደጎ እዚ ድማ ንኢለን ካልእ ኣዝዩ ዓብይ ዓወት ነበረ ዚፕቱን ፔይፓልን ሸይጡ ብዝረኸቦ ሚልዮናት ገንዘብ ኣዝዩ ሃብታም ኮነ ግና ናይ ኤሎን ጉዕዞ ገንዘብ ንምርካብ ጥራይ ኣይነበረን ካብኡ ዝዓቢ ነገራት ክገብር ማለት ንዓለም ክቕይራ እዩ ዝደሊ በዚ ዝረኸቦ ብዙሕ ገንዘብ ከይተዘናግዐ ንዝቕፅል ዓበይቲ ፕሮጀክትታት ክጅምር ድልው ኮነ ናብ ጠፈር ኬድካ ኣብ ካልኦት ፕላኔታት ምንባር ሓደስቲ ሞዴል መኻይን ናይ ምስራሕ ሓደሽቲ ሓሳባት ስለ ዝነበርዎ ድማ ሓሳባቱ ጭቡጥ ክገብሮም ምንቅስቓስ ጀመረ ስለዚ እውን ኣብ 2002 ስፔስ ኤክስ ዝበሃል ሓድሽ ኩባንያ ጀመረ ስፔስ ኤክስ
ካብቶም ቅድሚ ሕጂ ዘበጎሶም ካልኦት ኩባንያታት ብዓይነቱ ዝተፈልየ ማለት ሮኬታትን ናይ ጠፈር መንኮርኮርን ንምህናፅ ዝዓለመ እዩ ነይሩ። ማስክ ሓደ መዓልቲ ደቂ ሰባት ኣብ ማርስ ክነብሩ ከም ዘለዎም ስለ ዝኣምን ሰባት ናብ ጠፈር ዝገብርዎ ጉዕዞ ዝቐለለን ዝሓሰረን ንምግባር እዩ ዕላምኡ። እዚ ድማ ወላ እኳ ኣዝዩ በዳህ ዘይከኣል ምሰል እምበር ጌና ኣብ ባይታ ንምውዓል ኣብ ፃዕሪ እዩ ዝርከብ። ስለዚ እውን ኣብ መጀመርታ ስፔስ ኤክስ ብዙሓት ፀገማት ዘጋጥሞ ዝነበረ ብፍላይ ከዓ ሮኬታት ምህናፅ ኣዝዩ ፀጋሚ ነይሩ። እተን ዝሰርሕዎን ናይ መጀመርታ ዒደት ሮኬታት ፎልኮን 1 ዝበሃላ መብዛሕትኡ ግዜ ኣብ ቦታን ከይበፅሓ ይፍንጀራ ስለ ዝነበራ ጽቡቕ ኣይሰርሓን ነይረን። እዚ ድማ ንኤለን ማስክን ሰራሕተኛታቱን ኣዝዩ በዳህነ ፀጋምን እዋን ነበረ። ብዙሕ ገንዘብ ኣጥፊኦም ገለ ሰባት ክፈሽልዮም ኢሎም ይሓስቡ ነበሩ። ግና ማስክ ተስፋ ብዘይምቑራፅ ካብ ጌጋታት እናተማሃረ ኣበርቲዑ ምስራሕ ቀፀለ። ኣብ መወዳእታ ድማ ኣብ 2008 ሓንቲ ካብተን ናይ ፋልኮን 1 ሮኬታት ተዓዊታ ብዘይ ወላ ሓደ ፀገም ናብ ጠፈር ተወንጨፈት። እዚ ንስፔስ ኤክስ ክገብርዎ ከም ዝኽእሉ ዘረጋግፅ ዓብ ህሞት ነበረ። ድሕሪ እዚ ነገራት እናተመሓየሸ ምስ ከደ ስፔስ ኤክስ ምስቲ ናይ ኣሜሪካ ናሳ ዝበሃል ትካል ዓብዪ ውዕል ፈረመ። ናሳ ንስፔስ ኤክስ ናብ ሃገራዊ መደበር ጠፈር ቀረባት ንኸብፅሕ ክሕግዞ ይደልዩ ነይሩ። እዚ ድማ ንስፔስ ኤክስ ዓብ ዓወት ነበረ። በቲ ዓወት ተባራቲዖም ድማ ፋልኮን 9 ዝበሃላ ዓበይቲ ሮኬታት ምስራሕ ጀመሩ። ቀፂሎም እውን ድራጎን ዝበሃሉ ፍሉይ ናይ መደበር ጠፈር ቀረባት ከመላልስ ዝኽእል ናይ ጠፈር መንኮርከር ሃነፁ። ኤለን ማስክ ምድርና ኣብ መጻኢ ውሕስቲ ክትከውን ስለ ዘይትኽእል ደቂ ሰባት ኣብ ካልእ ፕላኔት ክነብሩ የድልዮም እዩ ኢሉ ስለ ዝኣምን እቲ ዓብ ሕልሙ ጌና ናብ ማርስ ከይዱ ከተማ ምህናፅ እዩ። ትካል ስፔስ ኤክስ እዚ ሕልሚ ጭቡጥ ንምግባር ድማ ክሳብ ሕጂ ኣበርቲዑ ይሰርሕ ኣሎ። ሰራሕተኛታቱ ናብ ማርስ ክኸዳ ዝኽእል ሓደስቲ ሮኬታት ናይ ጠፈር መንኮርከርን ክሃንፁ ለይትን መዓልትን እናፀዓሩ ይርከቡ። እቲ ጉዕዞ ነዊሕን ፀጋምን ክኸውን ይኽእል እዩ። ግና ኤለን ማስክ ጋህዲ ንምግባሩ ቆሪፁ ተበጊሱ ኣብ ምስራሕ ይርከብ ኣሎ። ስፔስ ኤክስ ድሕሪ ምጅማሩ ኤለን ካልእ ዓብዪ ሓሳብ ኣበገሰ። ንሱ ድማ ዓለምና ውሑድ ነዳድን ጋዝን ክትጥቀም ምእንቲ መጻኢ ናይ ኤሌክትሪክ መኻይን ክኸውን ኣለዎ ዝብል ሓሳብ እዩ። ስለዚ ኣብ ሮኬታት ጥራይ ዘይኮነስ ኣብ ናይ ኤሌክትሪክ መኻይን እውን ክሰርሕ ጀመረ። ኣብ 2004 ድማ ቴስላ ኣብ ዝበሃል ኩባንያ ብዙሕ ገንዘብ ኣዋፊሩ ኣብ መጀመርያ በዓል ሃብቲ ጥራይ እዩ ነይሩ። ከይፀንሐ ግን ኣቦ ወንበር ናይቲ ኩባንያ ብምዃን ብዝያዳ ክሳተፍ ጀመረ። ቴስላ ብኤሌክትሪክ ጥራይ እትሰርሕ ቅልጥፍትን ክብርትን ሮድስተር ዝተባሃለት ናይ ስፖርት መኪና ናብ ዕዳጋ የቕርብ ነይሩ። እዚ ሓዳስ ሞዴል መኪና ኣብቲ ግዜቲ ካብ ዝነበራ ካልኦት ናይ ኤሌክትሪክ መኪና ኣዝያ ዝተፈልየት ነበረት። ይኹን እምበር ዋላ እኳ እቲ ሓዳስ ሞዴል መኪና ጽቡቕ እንተጀመረት ድሓር ግን ኤለን ናይ ስፖርት ጥራይ ዘይኮነስ ኩሉ ሰብ ክጥቀመለን ክዕድገንን ዝኽእል መኻይን ብምፍራይ ናይ ኤሌክትሪክ መኻይን ተፈተውትን ተጠለብትን ክገብረን ወሲኑ ተለዓለ። ስለዚ ቴስላ ሞዴል ኤስ ዝተባሃለት ሓዳስ መኪና ክሰርሕ ጀመረ። እዛ ሞዴል ዝዓበየት መኪና ኮይና ካብ ሮድስተር ድማ ዝነውሐ ርሕቐት ክትከይድ ትኽእል መኪና እያ። ጌና ካብ ፋብሪካ ከይወፀት ኣብ ምልላይ ከላ ጥራይ ብዙሓት ሰባት ስለ ዝፈተውዋ ዕውት ትኾነት። ድሕሪ ዓወት ናይ ሓዳስ ሞዴል መኪና ድማ ኤለን ናይ ቴስላ ዋና ፈጻሚ ስራሕ ሲኢኦ ክኸውን በቕዐ። እዚ ማለት ንሙሉእ እቲ ኩባንያ ይቆፃፀር ማለት እዩ። ናይ ቴስላ ዋና ፈጻሚ ስራሕ ምዃን ድማ ኣዝዩ ከቢድ ፃዕሪ ሓተቶ። ቴስላ ፅሬትን ብልዑል ደረጃ ዓቂብካ ብቁልጡፍ ሃኒፅካ እኹል መኻይን ናብ ዕዳጋ ንምቕራብ ፀገም ነይርዎ። ንሱ ጥራይ ዘይኮነስ ተወሰኽቲ ካልኦት ብዙሕ ብድሆታት ነይሮሞ። ግና ኤሎን ንምፍታሖ መበርቲዑ ስለ ዝሰርሐ ቴስላ እናዓበየ ኸደ። ዝያዳ ሓደስቲ ሞዴላት መኻይን እናሃነፁ ድማ ናብ ዕዳጋ ከቕርቡ ጀመሩ። መጀመርታ ቴስላ ሞዴል ኤክስ፣ ድሓር ቴስላ ሞዴል 3፣ ድሓር ቴስላ ሞዴል ዋይ፣ ድሓር ቴስላ ሞዴል ኤስዩቪ ብቐደም ሰዓብ ናብ ዕዳጋ ቅረቡ። ኣብዚ ሕጂ ሰዓት ድማ ተፈተውቲ ኮይነን ብዙሓት ሰባት ይገዝእዎን ኣለዉ። እዘን ኩለን መኻይን ንምስራሕ ቴስላ ዓበይቲ ፋብሪካታት የድልይዎ ስለ ዝነበሩ ጂጋ ፋክቶርስ ዝበሃል ብዓይነቶም ፍሉያት ፋብሪካታት ሃነፁ። እዞም ፋብሪካታት ኣዝዮም ግዙፋት ኮይኖም መኻይን ጥራይ ዘይኮነስ ባተሪ ናይተን መኻይን እውን ዘፍርዩ እዮም። ናይ ኤለን ማስክ ድልየት ካብ መኻይን ምፍራይ ብዝሓለፈ ዓለም ካብ ብከላ ኣየር ነፃ ዝኾነ ፀዓት ንኽጥቀም ኣበርክቶ ክገብር እዩ ነይሩ። ስለዚ ናይ ኤሌክትሪክ መኻይን ፍሉጣት ወይ ልሙዳት ብምግባር ሰባት ናይ ቤንዚን ወይ ናይ ዲዝል መኻይን ክጥቀሙ ከም ዘየድልዮም ንምግባር እዩ ኣብ ፃዕሪ ዝርከብ። ኤለን ማስክ ናይ ዓለምና ሃብታም ሰብኣይ ስለ ዝኾነ ኮፍ ኢሉ ሃብቲ ጥራይ ዝቆፅር ጌርኩም ከይተሓስብዎ። ካብ ተሓስቡ እውን ላዕሊ ኣዝዩ ትሕሰብ እዩ። ኣብ ሮኬታትን ናይ ኤሌክትሪክ መኻይንን ጥራይ ኣይኮነን ዝሰርሕ ኣብ ዓለም ዝተፈላለዩ ፀገማት ንምፍታሕ ኣብ ዝህቅና ካልኦት ኩባንያታት እውን ዓብዪ ተሳትፎ ይገብር እዩ። እዞም ኩባንያታት ኤለን ማስክ ማዕረ ክንደይ ንሰባት ብብዙሕ መዳያት ክሕግዝ ከም ዝደሊ ዘረጋግፀየን።
ሓንቲ ካብዘን ኩባንያታት ሶላር ሲቲ እያ ትበሃል። ሶላር ሲቲ ንገዛውትን ህንፃታትን ዝኸውን ናይ ፀሓይ ፀዓት ወይ ሶላር ተቐርብ ትካል እያ። ጸኒሑ ድማ ቴስላ ንሶላር ሲቲ ብምዕዳግ ጠቕሊልዋ እዩ። ሕጂ ቴስላን ሶላር ሲቲን ንገዛውቲ ዝኸውን ባተርታት እውን እናሸጣ ርከባ። እዚ ማለት ሰባት መኻይኖምን ገዛውቶምን ንምብራህ ናይ ፀሓይ ፀዓት ጥራይ ክጥቀሙ ከም ዝኽእሉ ዘረጋግጽ እዩ። ካልእ ኣዝያ ኣገዳሲ ኩባንያ ድማ ዘቦሪንግ ካምፓኒ ትበሃል። እዛ ኩባንያ ኣብ ዘርግሐ ናይ ከተማታት መንገዲ ትሕቲ ምድሪ እትነጥፍ ትካል እያ። ኤለን ማስክ እዞም ናይ ትሕቲ ምድሪ ጽርግያታት ጸገም ትራፊክ ክፈትሑ ጽርግያታት ብተሽከርከርቲ ክዕለቕለቕ ከሎ እዞም ናይ ትሕቲ ምድሪ መንገድታት ሰባት ብዝቐልጠፈ ክንንቀሳቐሱ ክሕግዞም ይኽእሉ እዮም ኢሉ ስለ ዝሓስብ ኣብ ባይታ ንምውዓል ኣብ ጻዕሪ ርከብ። ቀጺሉ ድማ ኒውራሊንክ ዝበሃል ኣብ ሓንጎል ወዲ ሰብ ማይክሮቺፕ ብምእታው ምስ ኮምፒተራት ከተራኽብ ትሰርሕ ትካል ኣላ። ወላ እኳ እዚ ንምግባር ኣዝዩ በዳህ ምሰል ግን እንተዳ ተዓዊቱ ነቶም ምስ ሓንጎል ዝተኣሳሰር ጸገም ዘለዎም ሰባት ክሕግዝ ይኽእል እዩ። ብተወሳኺ እውን ንሰባት ልክዕ ከም ኮምፒተር ነገራት ብዝቐልጠፈን ብዝበለጸን ንኽገብሩ ክሕግዞም ይኽእል እዩ። ኣብ መወዳእታ ንረኽቦ ድማ ኣብ ኤኣይ ትነጥፍ ኤክስኤኣይ ትበሃል ኩባንያ ኣላ። ኤኣይ ማለት ኮምፒተራት ምስ ወዲ ሰብ ብዝመስል መንገዲ ክሓስባን ክስልጥናን ምግባር ማለት እዩ። ኤለን ማስክ ድማ ኤኣይ ውሕስነቱ ዝተሓለወን ንሰባት ዝሕግዝን ክኸውን ከም ዝኽእል የርኢ ኣሎ። ግን ኤኣይ ኣዝዩ ሓደገኛ ክኸውን ከም ዝኽእል እውን ስለ ዝኣምን ብጥንቃቐ ምጥቃም ኣገዳሲ እዩ። እዘን ኩለን ዝገለጽናዮ ኩባንያታት ኤለን ማስክ ብዙሓት ዝተፈላለዩ ጸገማት ክፈትሕ ከም ዝደሊ ዘረጋግጻ እየን። ንሱ ኣዝዮም ኣጸገምትን ከበድትን እንተኾኑ እውን ሓደስቲ ነገራት ንምፍታን ዘይፈርህ ብቴክኖሎጂ ኣቢሉና ዓለምና ዝሓሸት ስፍራ ክገብራ ዝደሊ ወትሮ ሓደስቲ ሓሳባት ዘመንጩ ኣዝዩ ጻዕራም ሰብ እዩ። ኤለን ማስክ ሕጂ ኣብ ዓለም ዘዳረጎ ዘይብሉ እቲ ዝሃብተመ ሰብ እዩ። ግና ሃብቱ ብቁልጡፍ ወይ ብቐሊል ዝመጽእ ዘይኮነ ነተን ቀዳሞት ኩባንያታቱ ዚፕቱን ፔይፓልን ክሸይጥ ከሎ ብሚልዮናት ዝቝጸር ዶላር ረኺቡ እዩ። ነዚ ገንዘብ እዚ ግን ክቡራት መኻይን ገዛውትን ኣብ ምዕዳግ ዘይኮነስ ዳርጋ ሙሉእ ንሙሉእ ሓደሽቲ ፕሮጀክትታት ንምጅማር ይዋፊርዎ። ንኣብነት ክልቲአን ኩባንያታት ስፔስ ኤክስን ቴስላን ኣብ ኣዝዩ ኣጸጋሚ እዋን ኣብ ዝነበራሉ ግዜ ፍሽለት ከይፈርሐ ናይ ገዛ ርእሱ ገንዘብ የዋፍር ነይሩ። ኣብቲ ግዜቲ ብዙሓት ሰባት ኣብ ሮኬታት ወይ ናይ ኤሌክትሪክ መኻይን ወፍሪ ምግባር ኣዝዩ ሓደገኛ ኢሎም ይሓስቡ ነይሮም። ግና ኤለን ማስክ እዞም ሓደስቲ ሓሳባት ንዓለም ክቕይሩ ከም ዝኽእሉ ይኣምን ነበረ። ስለዚ ናይ ስፔስ ኤክስ ናይ መጀመርታ ሮኬታት ኣብ ዝፈሸለሉ ህሞት ከይተረፈ ቴስላ ብቁልጡፍ ብዝሒ ዘለዎን መኻይን ናይ ምፍራይ ጸገም ኣብ ዝነበረሉ ህሞት ከይተረፈ ንሱ ገንዘቡን ግዜኡን ምውፋር ቀጺሉ ነበረ። ኤለን ማስክ ኣብ ሓደ ኣጋጣሚ ክወድቕ እንተደኣ ኮይነ እውን ሓደ ኣገዳሲ ነገር እናገበርኩ ክወድቕ እየ ዝደሊ ኢሉ ነይሩ። ንሱ ዘበገሶ ናይ ንግዲ ውሳነ ኣብ መጀመርታ ዘይልሙድን ዘይቅበሉን ይመስል ነበረ። ኣብ ቴስላ ምውፋር ክጅምር ከሎ መብዛሕትኦም ወነንቲ ናይ መኻይን ኩባንያታት ናይ ኤሌክትሪክ ተሽከርከርቲ መኽሰብ ከም ዘይህባ ይኣምኑ ነበሩ። ንሱ ግን እዚ ናይ ካልኦት ኣውፈርቲ ኣሉታዊ ሓሳባት ስጋኣት ከይበድሆ ናይ ኤሌክትሪክ ተሽከርከርቲ ቁልጡፋት ጽቡቓትን ተጠላብነት ኣብ ምግባር ኣድሂቡ ይሰርሕ ነይሩ። ንሱ ግን እዚ ናይ ካልኦት ኣውፈርቲ ኣሉታዊ ኣተሓሳስባን ስጋኣትን ከይበድሆ ናይ ኤሌክትሪክ ተሽከርከርቲ ቁልጡፋት ጽቡቓትን ተጠለብትን ኣብ ምግባር ኣድሂቡ ይሰርሕ ነይሩ። ኣበርቲዑ ብምስራሕ ድማ ካብ ናይ ቤንዚን መኻይን ክበልጻ ከም ዝኽእላ ንዓለም ኣረጋጊጹ ኣሎ። ብተመሳሳሊ ኣብ ስፔስ ኤክስ ዳግም ኣብ ጥቕሚ ክውዕሉ ዝኽእሉ ሮኬታት ምህናጽ ክጅምር ከሎ ብዙሓት ክኢላታት ክኸውን ዘይክእል ጸገም ዝፈጥር ኢሎም ኣላጊጾምሉ ነይሮም እዮም። ይኹን እምበር እዘን ዳግም ኣብ ጥቕሚ ክውዕላ ዝኽእላ ሮኬታት ተሰሪሐን ምስ ግዜ ድማ ንናይ ጠፈር ጉዕዞ ዝግበር ወጻኢታት ክቕንስ ገይረን እየን። ካልእ ቀንዲ ምኽንያት ዓወቱ ዝኾነ ናይ ነዊሕ ግዜ ፕላን ወይ ተሓሳስባ እዩ። ብዙሓት ኩባንያታት ብዛዕባ ናይ ሓፂር ግዜ መኽሰብ እዮም ዝጭነቑ። ኤለን ማስክ ግን ዘላቒ መኽሰብ ንምርካብ ናይ 10 ዓመታት ፕላን እዩ ዝሕንፅፅ። ናቱ ናይ ነዊሕ ግዜ ራእይ ብስፔስ ኤክስ ኣቢልካ ኣብ ማርስ ከተማ ምህናፅ፣ ብሶላር ኣቢልካ ድማ ካብ ብከለ ኣየር ነፃ ዝኾነ ፀዓት ንዓለምና ምቕራብ ዘጠቓልል እዩ። ኤለን ማስክ ዓበይቲ ጸገማት ንምፍታሕ ግዜ ከም ዝወስድ ስለ ዝኣምን ውፅኢቱ ንምጽባይ ድማ ፈቓደኛ እዩ። ስለዚ መሃዝቲ ዋላ እውን ብተደጋጋሚ እንተወደቑ ሓደስቲ ሓሳባት ካብ ምፍታን ከቋርፁ ከም ዘይብሎም የተባብዖም እዩ። በዚ ምኽንያት እምበኣር ናይ ስፔስ ኤክስ ሰራሕተኛታት ነተን ሮኬታት ንምህናፅ ካብ ነፍሲ ወከፍ ዝፈሸላ ሮኬታት እናተምሃሩ ክሳብ ዝዕወቱ ደጋጊሞም ዝፈተኑ። ስለ ዝኾነ እውን ትካል ቴስላ ዝነበሮም መኻይን ብቁልጡፍ ናይ ምፍራይ ጸገም ንምፍታሕ ፈጠራዊ መንገድታት ከተኣታቱ ዝጀመረ። ኤለን ማስክ መብዛሕትኡ ግዜ ከም ዝብል ምውዳቕ ጽቡቕ ነገር እዩ፣ ነገራት እንተዳ ዘይፈሽሎም ብልክዕ ትሰርሕ የለኻን ማለት እዩ።
إذا تحزازبات زي دما نسرحتنياتات وخالقوت سبات زي كالي لهم زحسبوا ጸገማት ንኽፈትሑ ተባብዖም ካብ ጉዕዞ ማስክ ክንወስዶም ዝግበአና ገደስቲ ትምህርታት ኣለዉ ካብቶም ብዙሓት ድማ ቀዳማይ ካብ መብዛሕትኡ ሰብ ንላዕሊ ብዝበለጸ ይዝሓስብ ካልኦት ኣብ ንእሽቶ ሸተታት ከድህቡ ከለዉ ንስ ግን ንደቂ ሰባት ናብ ማረስ ንምልኣኽን ናይ ጋዝ ነዳዲ ብተሓዳሲ ፀዓት ንምትካእን ይዝሓልም ካልኣይ ምፍሻል ፍሉጥ ኣብ ዝኾነሉ እዋን እውን እንተኾነ ሪስክ ይወስድ እዩ ንኣብነት ስፔስ ኤክስ ክዕወት ዘለዎ ዕድል ኣዝዩ ውሕድ ኣብ ዝነበረሉ እዋን ዝበዝሐ ተሪፍዎ ዝነበረ ገንዘብ ኣብኡ የውፍሮ ነይሩ ሳልሳይ ውፅኢታዊ ንምዃን ኣይህወኽን እዩ ስለዚ ዓመታት ክወስዱ ኣብ ዝኽእሉ ነገራት ግዜውን ገንዘቡን የዋፍር ንኣብነት ከም ዓበይቲ ናይ ባትሪ ፋብሪካታት ዓመታት ዝወስዱ ፕሮጀክትታት እዮም ኣብ መወዳእታ ኤሎን ማስክ ፍሉይ ዝገበሮ ካብ መብዛሕትኦም ሓለፍቲ ትካላትን ብዝያዳ ኣበርቲዑ ይሰርሕ ንሓደ ፀገም ከይፈትሖ ክዕርፍ ስለ ዘይደሊ ኣብ ቤት ፅሕፈቱ ዝደቀሰሎ መዓልታት እውን ውሕዳት ኣይኮነን ሃብቲ ኤሎን ማስክ ብዛዕባ ገንዘብ ጥራይ ኣይኮነን ንገንዘብ ዓበይቲ ፀገማት ንምፍታሕ ኣብ ምድርን ካብ ምድሪ ወፃእን ዘሎ ህይወት ንምምሕያሽን ከም መሳርሒ ይጥቀመሉ ካልኦት ክጠራጠሩ ከለዉ ንሱ ኣብ ሓሳባቱ ስለ ዝኣምን ንራእዩ ፈፂሙ ስለ ዘይሓድግን ዕውት ክኸውን ክኢሉ ሓደ እዋን ከም ዝበሎ ትዕግስቲ ኣዝዩ ኣገዳሲ እዩ ክሳብ ልዕሊ ዓቕምኻ ዘይኮነ ወይ ክሳብ ብሓይሊ ዘይተገደድካ ተስፋ ክትቆርፅ የብልካን ንኤሎን ማስክ ሃብቲ ማለት ገንዘብ ጌርካ ካልኦት ጌና ክግምትዎ ዘይክእሉ ወይ ኣብ ሓሳቦም ፈፂሙ ዘየለ መጻ መፍጣር ማለት እዩ ንሱ ንትዊተር ብኽቡር ዋጋ ማለት ብኣዝዩ ብዙሕ ገንዘብ ክገዝኦ ከሎ ንብዙሓት ዘገረመ ፍጻሜ ነይሩ ነቲ ፕላትፎርም ኣብ ኢዱ ምስ ኣእተዎ ብኡ ስሙ ካብ ትዊተር ናብ ኤክስ ብምቕያርን ሓደስቲ ፖሊሲታት ብምእታውን ዓበይቲ ለውጥታት ገይሩሉ ይርከብ እዚ ስጉምቲ እዚ ድማ ኣብ መንጎ ተጠቀምትን ማዕከናት ዜናን ዓብዪ ክትዕ ፈጢሩ ነይሩ ገሊኦም ነቲ ለውጢ ክድግፍዎ ከለዉ ካልኦት ድማ ኣዝዮም ካብ ምሕራቆም ዝተላዕለ ነቲ ፕላትፎርም ካብ ምጥቃም ኣቋሪፆም እዮም እዚ ፍጻመ ድማ ንሱ ዓበይቲ ለውጥታት ንምግባር ድሕር ከም ዘይብልን ኣብ ሶሻል ሚድያ ዘለዎ ዓብዪ ጽልዋ ዘርኢ እዩ ንሱ ብማዕረት ዝረኸቦ ሃብትን ዝናን ህይወቱ ካብ መሰረቱ ብዙሕ ኣይተቐየረትን ክትብል ትኽእል ኢኻ ማለት ክሳብ ሕጂ ኣዝዩ ህርኩስ ሰራሕተኛን ጻዕራምን እዩ ኣብ ዓለምና ካብ ዘለዉ ህቡባት ኣብ ቅድሚት ዝተሰርሐ ኮይኑ ብዓበይቲ ሓሳባትን ርስክታትን ብምውሳድ ድማ ኣዝዩ ይፍለጥ ንለውጢ ኩነታት ኣየር መጻኢ ወዲ ሰብን ዝምልከት ዓበይቲ ፀገማትን ንምፍታሕ ብዘይ ዕረፍቲ ዝሰርሕ ኣሎ ወላ እኳ እዚ ሓያል ናይ ስራሕ ባህሉ ኣብ ብሕታዊ ህይወት ብፍላይ ኣብ ስድራ ቤት በዓሉታን ተጸልዎ ሸቶኡ ንምዕዋት ግን ንድሕሪት ኣይብልን ናይ ሓዳር ህይወቱ ኣዝዩ ሕለኽላኽ ዝበዝሕ እዩ ብዙሕ ግዜ ተመሪዒ ዝተፋትሐ ኮይኑ ካብ ዝተፈላለዩ ኣንስቲ ድማ ብዙሓት ቆልዑ ኣለዎ ብተወሳኺ ድማ ኣብ ሶሻል ሚድያ ንጡፍ ብምዃን ብዙሕ ቆላሕታን ሓሓሊፉ ድማ ነቐፌታን የስዕበሉ እዩ ዓለምና ካብ ኤሎን ማስክ ኣብ ቀጻሊ እንታይ ትፅቢት ትገብር ንዝብል ሕቶ ኤሎን ማስክ ተሃኪዩ ኮፍ ዝብል ዓይነት ሰብ ስለ ዘይኮነ ንመጻኢ ዓበይቲ ራእይታት ኣለዎ ብመንገዲ ስፔስ ኤክስ ኣቢሉ ንሰባት ናብ ማርስ ምውሳድ ብቴስላ ኣቢሉ ዝሓሸ ሞዴል ናይ ኤሌክትሪክ መካይን ባትሪን ምፍራይ ከምኡውን ብቦሪንግ ካምፓኒ ኣቢሉ ፀገም ትራፊክ ዝፈትሕ ትሕቲ ምድሪ ፅርግያታት ምህናፅ ይፅዕር ኣሎ ብተወሳኺ ብኒውራሊንክ ንሕክምና ዝሕግዝ ቴክኖሎጂ ሓንጎልን ብኤክስኤኣይ ድማ ውሕስነት ንምፍጣር ይሰርሕ ኣሎ ሸቶኡ ገንዘብ ምእካብ ጥራይ ዘይኮነ መጻኢ ዕድል ዓለምና ንምምሕያሽ እውን እዩ ወላ እኳ ብዙሕ ብድሆታት እንተጓነፎ ኤሎን ማስክ ዓበይቲ ሓሳባት ካብ ምግባር ኣይዕገትን ትምኒቱ ድማ ሓደ ብዓብዪ ዝሓስብን ዝሰርሕን ናይ ምህዞ ትካል ከም ሓድጊ ገዲፉ ክሓልፍ እዩ ኣብዚ ሕጂ ሰዓት ወናኒ 1 ትሪልዮን ኮይኑ ይርከብ እዚ ማለት ሓደ ጌርካ 12 ዘይሮ ወስኸሉ ብዝኾነ ናይ ሎማዓንቲ ሕዝቶና ናይ ኤሎን ማስክ ዝነበረ ታሪክ ህይወት ነዚ መስል ተስፋን ይገብር ቁርብ ስእሊ ብዛዕባ ኤሎን ማስክ ይብናልኩም ምኾንከውን ወይ ሓሳባቱን ራእይታቱን ዕላማኡን ዝተዓወተሉ ዓወታትን ሞቲቬት ድማ ገይርኩም ክኸውን ተስፋ እንዳገበርና ኣብ ቀጻሊ ብኻልኦት ሕዝቶ ክሳብ ንራኸብ ደሓንኩኑ أنت عباي ورحي بزحات كواخبتي صرناي سلام مبرات سناي ليتي شفان عيني غنتي توم زوجدون سلمات ورحن كواخبتنا يتفر فتورا هاي مستبرانو ቅርጾም ተፈታዊ ስልማት ናይ ሰማይ
تفترو بهرياوي بعلوم نبعلوم النات دراربو نزات سلمات مريت برهانوم يهبو برهانوم يهنبو حدا جزيت سلام دبنا يشفنوم يتاراترو خايلوم قد تبلوم والتانا بنفاس تنتيقو مستدف أدبنا تسلموم تريوم كتنو ببانا كتنو نابانا حانت عباي ورحي بزوحات كواخبتي سرناي سلام مبرهتناي ليتي شفان عيني غنتي توم زوجدون سلمات ورحن كواخبتنا يتفرفتورا ورحن كواخبتنا فرحتنا يسورا نايزا زبادمت مريت متشوتي إريترا والتاناي حفاش قمجاوين تقالستي من شناي برهانا نصوم يوم كواخبتي نصوم يوم توم مبراتي والتاناي حفاش قمجاوين تقالستي من شناي برهانا نصوم يوم كواخبتي نصوم يوم توم مبراتي